ازي دمت عرب حرنتيو لقحتنا تكبر معرزة تامرت كرماس حيين مفتار قحقح زوفرت عرب حارنت مركوس هزباونت عرب حارنت مركوس هزباونت عرب حارنت كنيت مزمورة بودعاونت أباي تازلو هياوون النت مقال حكي معد آبركي عربي حارنت ناي تسفنا سمكي عربي حارنت. سلام تخططفتي مدب عرب حرنت أبردي إرنا زي دمسكم دمس مدب عرب حرنتيو ناي لما عنتي تحستونا بركينا حمدو زتكورو خوني قاشانا نايوتو قاشانا مسارحتنا نيو درجة كابشالت كارولاينا إفريم كاساي إفريم قاعد حمس أحمد الله يزيد لك أخونا يسمع عنني. Thank you, Doctor. Thank you. نزعد الحفلة دعمي هذا مسكن. Thank you. يعني أنا بحسب زي صاوعتنا قريب كم مساحة ونحن نمسكنك مش متخططت مدام دمت عرب حرنت. أوكي اسكي بحافشة برجين حمدو أبز قالسي صلواتاتنا برجين حمدو اسكي كم بتعزبتات كان صا كم كابتم كند تواصاتي أب شارلت هذاها اسكي قرب قبلنا. Thank you, Doctor. Well, برجعنا حمدو ويكاني زي بلو ريبوليشن تبعي الزواج إيرترا بوليتيكال هزباو معبلي. كم كل هزباو معبلات كاني ستون زي كنا جن نحبار لما زلون سبعة زبوجس وي من قصاص أب أوروبا جميرو أب كله حدي أب سمين أمريكا كندا أمريكا أستراليا بمثلا أب أفريقيا أب كله زرعي زلي عبي هزباو معبلي كابتن حلفو معبلات استفلي خويني وطي زلا سلو خاني أزي عبي ليز أمن مخنياتو تي عينتون سبحاتون توفى تزريو زلون نتي تكون حزبنا تسواهي بولو نتسرعات كأني عبي سرعات يتلو خمزل زعزب زلو صلو طعمي عبي يا طبعا لها مجلس أنا نصحان بسقالسي كابتن نوح كيرم من سيات نيرنا أنا بمأخلي عدم السجرنا هنا إذا حجي كبقصوها لو مبزعتهم نعشتو حجي دحرنا زوجو أبزي زحدف تنوحس 10 عامات زوج يوم مبزعتهم اتي أبقاقصوهم كا أب تناي سرعات أشكالال عند بزح نحنا مبزعتو جزي داون إلنا بصحفات كيرنا إنا ملأختنا أنا في نتاشي مبلنا زيهم منسيات جن كبقصوها لو بنتاشي ميماتي ممالتي تي إمباكت أب عالمون زيناتات عالمون كزاربالو زخالة تسرعاتهم نرعد 5 بركاي رعد زقبرلو أب كارن أفريكا وياب أفريكاسي كابتي أب معراباو عالم نتي قالسي بقبري دمصو خوينو يسمعنا أنا كحسبه الله أو حدا متأشمون بزح تتصبين تثبيت فلابت كارن أفريكا زلوا هاجراسي بإثيوبيا تግራይ ኤርትራ وعلى تسرعات معلوم كفريو هلها ግብረ መልስናቱ ይኸዓ እዚ ራብዓይ ግንባር ዶ ራብዓይ ገለ እንዳበለ እንታሽ ዋልታ ሃገር ዶ እዞም ኩሎም ተመስሊቶም ዘለው ብሰንኮም ንዖም ግብረ መልሲ ንምሃብ ተባሂሉ እዩ ብናቶም ንሶም ሰዕብዮም ምዃኖም እዮም ሰዕብයෙන් እዮም ተመንስያት ሰዕብයෙන් እዮም ቢካዝ ንምንታይ ሰዕብයෙන් ዘብለና ህዝባዊ ምልዓል እዚ ወይ ከዓ ሰማያዊ ማዕበል ወይ እንታሽ እንደብለውሲ
أبتم أمردخات ناي هجدف زعبا من سيات إرترا أبدأ جزلو أشكال على المفلايت أبتي دم فتحين نزاعته من سي ويكام مستقلاي مدن زر أي سب مصراف دارجا جميرم نيرم مالتي بقوم أخاته بجسو إمباكتو خمس بالكاها أمول عالم أزاربو مالتي so far كابزي سجاب حجي كيرو زلو accomplishment كم يتريو ناي حكي ገለገለ ካብቲ ኣኮምፕሊሽመንት እውን ዝትወልጥ ፀናሕካ ነገራት እንጂ እዚ ምንቅስቃስ ወይ እዚ ብርጌና ሓመድ ኣብ ስደት ከም ዘሎ መጠን ስርዓት ህግደፍ ዕድመ ስልጣን ከነዋሓሉ ዝጥቀመሎም ማሕበራት ምልላይ እቲ መጀመርያ ስራሕ ኢሉ ዝሓዞ ካብቶም ዘለለዮም ሓደ ከዓኒ ነቲ ናይ ፅልኢ ፕሮፓጋንዳ ምፍራሕ ወይ ገንዘብ ናይ ምእካብ ዝጥቀመሎም ወይ ዝግስግሰሎም መድረኻት ዘይዕውት ንምግባር እዩ ነይሩ እዚኣ ከም ሓንቲ ታስክ ወይ ስራሕ ወሲዶማ ተወሲዳ እየ ዝብል እዚኣ ስራሕ እዚኣ ከዓኒ ዳርጋ ሙሉእ ብሙሉእ ተዓዊቱላ እዩ ናይ ብርጌና ሓመድ ዝብል እምነት እዩ ዘለኒ ምክንያት ሕጂ ብዓወት ክንብሎ ከለና መዕቀኒ እንታይ እዩ ዝብል ሕቶ ክመፃና ክእል ይኸውን ሓደ እቲ ዝተጎገስሉ ነቲ መድረክ ምሻል እዩ تمدرك تشتغل كله بسرعة يشكمو بوليتيكاون جنزبون خسارات على عدد خساراتي دكتور بعد خاطفول تيها بعد واشنطن يكون بعد درجة ملو أمريكا هذا تعبت خدماتي convention centers وكان ناي باسكتبول ستاديوم غيرو ዝእክብ ዝነበረ ወይ በዓላት ዝገብር ነበረ ስርዓት ስጋዕቲ ማሊ እዚ ኮንቬንሽን ሴንተርስ 8000 ሰብ ዝሕዝ ነይሩ ሕጂ ግን ንሪኦ ኣለና ናብ 100 ስጋብ 200 ዝሕዝ ኣዳራሽ ንምርካብ እዮም ዝጓዩ ኣብ ኮሚኦም ከዓ ክገብሩ ዝፍትኑ ዘለዉ ንዕኡ ከማን ስጋዕታ ናይ መጨረሻ ሰዓት ታቦታ ኣይትንገርን እያ ታ ሰዓትን ቦታን ኣይትንገርን እያ እለ ጥራይ ዝንገር إذا أنت عينت سجعت وريدوهم زلي زريكا جن تخطي كم عنده يذكر كاب شو من تشح أتشح زخون كابول زنورو نبز وريد زلنا تاي زريكا سرعة تنتيل له عبي تنتيل له غني فول هل نيجي نبرجن حمدو عبي إمباكت كملكة طريقة خيل كعني تي الراديو ولا راديو دي ولا تي نيوز بيبر دي دركتاتهم كل نبي ذكري نبي بريجنا حمود وين ده لا يفتحي ذكري فقعت مالي بزعوا ده لا يفتحي وي زغل عمتات مالي او يلم تزاريبهم اللي فالتو نيرو حجيجن كزاربولو يقدر له ولاون كنزول كان راوعي جنبار زبل كم ناي ميليشيا عينت ودبا زلو غيروم نزي كم كتوفتن له هجي سلام انتي حاتد انتي كم زغبرهم زلو እዚ ሕጂ ንዓይ እዚ ብርጌና ሓመዱ ኣብታ ሃገር ገለ ዓይነት ፅልዋ ይገብር ከም ዘሎ ይሪወሉ ኣብ ደገ ኢትስ ኦብቪየስ ንዓቶም ንሳቶም ዝሕብሉ ግዜ እዩ ኮይኑ ዘሎ ግን ካብኡ ሓሊፉ ኣብ ውሽጢ ሃገር እዝኒ ገይሩ ሰማዓሉ ህዝቢ ተስፋ ዝገበረሉ ማዕበል እዚ ስለዚ እዚ እቲ ኢምፓክቱ ኣዝዩ ዓብዪ እዩ ካብኡ ሓሊፉ እውን دكتور خمس كاتل لها نيوز قدينا عبد برلمان زارو بلزلو نمشي مركزي بعد حجاب على النرويج سويدن زرايزلو عبي تسفى زبي بتاعنا عبد تسفى زبي عبيت مرحتي بزعبة قداي كزارو الرأي لو الزين المقبارجن سئلوا زمت أنا جرى يكون عبي واقعي تغفلوا ما سي بزح واقع خفيلي نازي زي خاني ان شاء الله بزح معاملات ترايم ديم ناي لامبادوسا نيري لامبادوسا تفطروا معبل نيري تزباو معبل زبل مكسات فتيرو بدحريون ناي اساس ناي ابن سايمت متصون نسون هاجر خيرا توحيلون حدا معبل جميرو ياكل فتيرو ياكلون كم تدلي اكدن اذا كان عابي تسفا تغيرو لزلي نزيخ اني مالت بقول عينت بقوله هذا ነገር ፍሉይ ዝገብሮ ነገር ታያለስ ለካ ኣብዚ ቃልሲ ዓብ ብኩራት ነይሩ ይዝበሃል ናይ መንእሰይ
بزي تجيكن دارك بمولت منسي عبد الويز الله إذا ما كسرت زين منسيات راح يكون ناكلي ناكلي زي نفي نويح عمد خيز أنا قالسي زولدي إذا عودت هذا أنا دمرنا كلي سلذي تي أقواني تفتجر زولا إمباكت زلوا بتعمي عبيو السرعات كأني نسرعات كعبيس تقعد كوين وخم زلوا إذا نقول أنا نتبتات مبرز وين يسمعني أي بحكي طبعا لها تي كابتي حدا مللي جيرو تي تكبراونته طرح دخل زي كنا مللي وسي نتأرمو خماني ناتو فلي ناي بوتاتو بيلو مالتي جنيفاسي تزلع على من سي استأكبر لي ذكرون دهونكا كلتا جزي 15 ساعة 16 من سي سب ببلو بهالكا بزح سب تساتيفو مالتي جن ناي هقدف ديو ناي دنبا فتحسي كتفاليو يتخيل نخانيلكا تم بانديراتات يشابرو أبخلتيو بفلاي تا قياح بزح تتقام نيرات دبا فتحس نابو تاشم حجي تمللي بعلو مللاي مفلايو هقدف كم شفنا خمان تقامو ليكلني حجي زيوم ناتنا يوم كبلو ما يكلني قدم تقاملو نيرو ناتو مأكز كبولو خصن كله ولا خمس بالكاي بزح يمز كبولو خصن كله ግን ናይ ጄኔቫ ብፍላይ ተጠቂሙሉ እጅግን ክትቀመሉ ይክእልኒ ሓደ ንሱ ይሁን ከም ዝበልካዮ መስዋዕቲ ተኸፊሉ እዩ ዓይኖም ሲኢኖም ሂወት ከፊሎም ክንደይ ስራሕም ካብ ስራሕ በኺሮም ኣብ ቤት ማእሰርቲ ኣለው እዚ ኩሉ መስዋዕቲ እዚ እኩብ ድምር ናይቶም ዝሓለፉ ቃልስታት እዩ ማለት እዩ ከም ዝበልካዮ እቲ መለሊኡን ፍሉይ ኮይኑ ዓለሙን ከተለልዮ ጀሚራ as a blue revolution ብዙሕ ተፈሊጡ ማለት እዩ ሕጂ ካብቲ ዝገበሮ accomplishment ሲ ትዝዓበየ ነገር እቲ መለለይኻ ምፍላይ እዩ ብዓለም ከዓ ተፈሊጡ ኣብ ዓለም ከም ዝበልካዮ በዓል ኖርዌይ በዓል ስዊድን ሲ ሕጂ ኣብ ፓርላመንታሪ እንታሽሙ ናይ በዓል ጀርመኑን ከም ስዕብ ፍሉጥ እዩ ናይ እቲ ስርዓት እቲ እንታሽሙ ክገበር ከም ዘይፍቀደሉ ከፍቅድሉ ከም ዘይክእሉ ብግለሰባት እንዳገበረ እንደፍትል ግን ሕጂ ዳርጋ ተረኺቡ ዓይነት እንታሽሙ ማለት እዩ ካልእ እንታይ ክብል ዘሊ ሕጂኸ ንኣብነት ከምዚ ኣብታ ንኣሽቱ ቦታታት ምድላይ ዝከረካ እንተኮይኑ 2011 ኢሳያስ መወዳእታ ዝመፀላ ቦታ ተሓቢኡ ነይሩ ዋላ እንቶም ከፍቶ ኸማነይ ኣይተነግረን ነይሩ ግን ምስ ተፈለጠ እውን ነቲ ቦታ ኸይድና ታሽሙ ተባሂሉ ዳ እምበር ማዕርኽ እንደዚ ጠብለሕ ከምዚ ዘፍርሕ ነገር ግን ኣይተገብረም ስለዚ ሲ ብዙሕ ነቲ ቃልሲ ኣሰጊምዎ እቲ ዝፀንሐ ቃልሲ እውን ናይ ብሓቂ ደግፍዎ ፋይናንሻሊ መብዛሕትኡ እቲ ኣብ ደንበ ፈትሒ ዝፀንሐ ተቃላሳይ እዩ ፋይናንሻሊ ሰፖርት ገይሮም ዘመንስያ በይኖም ከም ዘይኮኑ ሲ ተራእዩ ማለት እዩ እቲ ንዝኸፍልዎ ዝነበሩ ዋጋታት ሲ ኣብ ደንበ ፈትሒ ዝፀንሐ ካብ ቦታትና ጀሚርካ ብናትና ዕድመ ዘሎ ጀሚርካ ሲ ወስቲካስ ኩሉ እጃሙ ከበርክት ክኢሉ ማለት እዩ እቲ ሓንቲ ኢምፓክት ከዓ ካልእ ዝረኣኽዋ ክሮስ ጀነሬሽናል ዝተፈላለየ ወለዶታት ሲ ኣራኺቡ ዝብል ጌርና ሓመዱ ወይ ብሉ ሪቮሉሽን ሰማያዊ ማዕበል ሲ ነቲ ደንበ ተቃውሞ ከማነይ ናብ ሓደ ኣላይመንት ኣምፂዎ ዳርጋ ብናይ ብሓቂ ፍትሒ ዝደልሲ ናብ ሓደ ተኣሽሙ ምፅዮ ብዛዕባ ሓደ ነገር ክዛረቡ ገይርዎ ማለት እዩ ሞዚ እውን ሓደ ካብቲ ኢምፓክት ኤለ ዝሓስቦ ኣነ ወላቲ ሕጂ ተሪኻዮ ወላቲ ማዕከናት ዜና ዝረኸቡ ትማሊ ብዛዕባ ጉዳይና ካቨሬጅ ንክገብሩ ከም ዝበልካ ናይ ዓንቲ ኮይኖም ናይ በዓል ጀነቫ ማዓት ኣሽሓት ሰብ ወፅዩ ዝነበረ ካቨሬጅ ዓብይ ነበረ ወላ ሓንቲ እውን ኣይነበረን ክንብል ንኽእል ሕጂ ግን ጉዳይና ንክሰምዑ ባዕሎም እዮም ሃሰስ እዮም ዝደልዩና ዘለዉ እዚ ሲ ቀሊል ነገር ኣይኮነን እቲ ስርዓት ከዓኒ በዚ ተረቢሹ በዚ ተጨኒቑ ከም ዘሎ ኢኻ ትርኢ እቲ ናይ ረባዓይ ግንባር ኢሎም ዝፈጢሮሞ ዘለውን ማዕረኽ እንደይ ኣጨኒቕዎም ኣሎ
يخاتبل كل نجار نز نجار بس كدقسو هم زي كلون فلتيها already اتي نايبرجن حمدو ساجر وصنها زي زغلت عمت خودت صنها الداخيمو نز سرعات جن كم تعنتو يزور كيخان ما قد حنحكي خيط صنها قالسيو جن ازي نايبرجن حمدو زخفلو زلو واقع نهر اللو مزخونه خاني كلمت عطنو زي نخل عبي سراحاتي سريح زلو حجينتهم عنتوي كم زول كم تم بزحات واقع زخفلو الحوات علو نعاتهم عبي كبري قبوم نيو حكي قليل نجار يكون زخفلو واقع ستيل زخفل زلو واقع حجي كابت سرعات كاب زقبرو نعو حجي كاونتر انتاش من مقبار طبرا بعي جنبار نتقال سي اب اوروبا اب امريكا نخصن زقبرو سرعات الله مالتي تسعات كابزي تبقسنا اب تقصل مصاري ناي زي سماوي معبل كونت دنب فتحسي انت عينت كايدا خيدا لويلكات تاش متبل بيكوز كم تريو زلها كم زحوي أقود نتمنى سياتي بأسهم بدقفتهم يخون بتي دلاي فتح زلو بعد إساس بعد المانكي جن أبس مرأم كوفيلهم يرئوا مالتي حجي كابزي نزي إمباكت جيرولو كابزي زقص الكنتا خونا جي لما بزعت أجزي تبروباغندا يستكملوا زلو تنيرو نسمع كاب تفاينانشال تاشمو ونيروون ديو እቲ ፋይናንሻል ግን በገለ ምስምስ እንዳገበረ ምእካቡ አይቋረፅን ዘሎ ሞ ኣብዚ ተመርኪስናሲ ቀጻሊ መደባት እንታይ ክኾናሉ እቲ ዲቴል ኣብዚ ክንዛረበሉን ግዜውና ይፍቅዶን ትንታሽሞና ይፍቅደልና ንኽንሰርሖ ክስራሕ ዝበሃል ዘሎ እንታይ ክግበር ግን እንታይ ዓይነት መገዲ ክትከተል ግን ኢልካ ተሓስቦ እስኪ ኣብ ቁሩብ ንታሽ ብለን ልክ እቲ ስርዓት ብዙሕ ነገር ክትትል ግን ሓደ ነገር እዚ ካብዚ ንሓለፈ ክልተ ዓመት ከይዲ ዝፀንሐ ስራሓት ዝብርገን ሓብሩ ካብኡ ንላዕሊ ክሰርሕ ዝኽእለሉ መድረክ ኣትዩ እየ ዝኣምን ሕጂ ነዚ ንክልተ ዓመት ከይዲ ዝፀንሐ ወይ ክግበር ዝፀንሐ ቃልሲ ማለት ነዚ መድረካት ንምትሻል ማለት እዩ እዚ ተሳዒሩ እዩ ሕጂ ኣብዚ ግዜ ተመሳሳሊ ነዚ ብቐጻሊ ንክሰርሓሉ ኣድላይነቱ ኣይረኣየንን መክተብ እውን ኣይክህልዎን ሳራ እንተዘይኮይኑ ምክንያቱ ስዒርካ ኢኻ ካብዚ ንላዕሊ ምክያድ እውን ነቶም ዝረኸብናዮም ዓወታት እውን ኮምፕሮማይዝ ክግበረሉ ዝኽእል ኣጋጣሚታት ክፍጠር ይኽእል ምክንያቱ ዓብ መክተባት እዮም ተረኺቦም ዘለዉ ሕጂ ንሕና ወይ ትብርገና ሓመድ ክገብሮ ዘለዎ ነዚ ስራሕ እዚ ሓሊፉ ዓበይቲ ስራሓት እንታይ ክገብር ይኽእል እንታይ ዓይነት ስራሕ ክሰርሕ ይኽእል ሕጂ ኣብዚ ኣተኪሩ ክስራሕ ዘለዎ ኮይኑ ይስማዓኒ ምክንያቱ እቲ ተረኺቡ ዘሎ ፖለቲካዊ መክሰባት ከይንኸስሮ እቲ ብርጌና ሓመዱ ኢሜጅ ናይቲ ብርጌና ሓመዱ ሕጂ ክንከናኸኖ ክንኽእል ኣለና ምክንያቱ ኣብ ፅቡቕ ደረጃ ኣሎ ሕጂ እታ ክንጥቀመላ ፀናሕና ታክቲክ ስራሕ ወዲያ ምክንያቱ ምስ ዝደኸመ ምስ ዓርካዮት ደጋጊምካ ስታይ ትገብሮ ክሳራት ዘይኮይኑ መክተብ ክህልዎ ይክእል ሕጂ እንታይ ክግበር ንዝበልካ ሕቶ ግን ኣነ ከም ኤፍሬም ዝመስለኒ ብርገና ሓመዱ ዲፋይን ክኸውን ክግበር ኣለዎ እንታይ ማለት እዩ ብርገና ሓመዱ ሁዝ ብርገና ሓመዱ እንታይ ዕላሙ እንታይ ይረኣዩ መን ይፀላዩ ኣነፂሩ ውዳቢኡ ክገብረሉ ዘለዎ መድረክ ኣትሎ ኢለ ዝኣምን ስለዚ እቲ ምዕራፍ ተዓጥያ ሕጂ ከም ሓደ ጥርናፈ ክንት አንተ ይዝበልናዮ ህዝባው ዝኾነ ማዕበላት ፍጠር ከለው ስጥመት ዘይብሎም አትፈጥር ኣብ መሰረታዊ ነጥታት ሳሚዕካ አትኸይድ ሕጂ ግን እቲ መድረክ ወይ ተስርሓት ናብ ሞር ዓበይቲ ስርሓት ንክሰርሕ ከይድ ከለካ ውዳቤካ ኣገዳሲ ውዳቤ ዘይብሉ ከዓ ክዕወት ኣይክእልን ስለዚ ውዳቤኡ እንታይ ዓይነት ውዳቤ ነቲ ultimate goal we can nati alaman at the end of the day nati abdaq daq tsalmat zallo hizbna kaf shigir makaran awtiqa
السلام رهوا كان الديمقراطي زلوا إرسان خنبر بيت علامة بس دقا كنا نوعو كمرحنا زخيل نعو تقبارا وكقبر زخيل سرحات كتسرحة له تخيل ترنافة تخلالو تزي كوينو إذا كل استسرحة تفارق خون example كنرنخل نعبنا تنجي ناي بعد إيجيبت نرايو بعد إيجيبت حبي زني عرب سبرينغ بزح واقع يتخفيلوه إيجيبت عبو منفعات أبي إيجيبت بزح واقع ينفعيله جن انتهي أفريقيا بالنسبة لحتى جن لك نتي أو أفريقيا حيال مرحي زدفر زي مثل نبرة حسني مبارك أو دي قوة كابو جن انتهي تجيرو حجي تي ناي عرب سبرينغ ويكات ناي إيجيبت نبرة نزفلين إيجيبت نبرة تمعبد بلان يكون structure ويك أرتي يكون وي بلان سلزي نورو تتحدث نورو بلان نتي سرعة مدة أطرح سلزخونه ده فتيرو باور فاكيوم فتيرو أبتخوم زتتقر باور فاكيوم كأني من يقول لك زي زتقر إتي تودي بتصين حي هجي أنا إيجيبت تاريخها إتي مسلم براذرهود يمتيو إتي مسلم براذرهود بزح دقات زي بلو جن حيال ودابة زلوا تتقرني في تصين حي نتي زبزح إتي زنبرة معبل نكل بهيمانة يكون بصوتها يكون بزخونة كلنا كل جنساوي من قطعات نير جن إذا كان نستوى السنة ربحنا يتخلوا واجز خسالة زي بلو أكالي متيو نتي سلطان حزو حجي كل جزء بحر ولا أنا قالوا هيكنا نجيب سطح زي كنا في قدينا نرايو ناي سورة إرترا الحرية خيو سورة إرترا انتهي نيرو ندرجي مراد ندرجي كاب إرتامون دحرية جن كم هزبن هاجرن انت عينت political system يزغلينا وي انت عينت محاورات قطباوي سرعات كلونا زغبو مش قرابتنا انت عين زندنا كلونا زغبو زبل عبيت حسابات استناجدي متن انت استناجدي نيرو خوين خاني نعو سبورت كغبر زخلو انستيتيوشن تاينور محاورات انور نعو كتغبر زخلو ስለዚህ ኣብ ከምዚ ነገራት ክኾን ከሎ ድሕር ዘይተወዲቡ ነቲ ኩሉ ዝሰራሕካዮ ጆሆ ዝሕዝ ሓይሊ ኣሎ ከም ግብፂ ዝረአየኒ ኣብ ግብፂ ተራእዩ ኣብ ኤርትራ እውን ትሪኢ ኣለካ ስለዚ እቲ ውዳቤ ብጣዕሚ ኣድላይ ኢለ እየ ዝኣምን ዘይተወደበ ከዓኒ እንታይ ዓይነት ክራይሲስ ወይ ፀገማት የጋጥሞ ክንሪኦ ንኽእል ከምዚ ናይ በዓል ግብፂ ናይ በዓል ናይ ሰውራ ኤርትራ ናይ ካልኦት መዓት ክንምፅእ ንኽእል ስለዚህ እቲ ዝመድረኽ ክቕየር ክኽእል ኣሎ ሕጂ እቲ ንገብሮ ቃልሲ ከማን እቲ ብርጌና ሓመዱ ወይ እዚ ሰማያዊ ማዕበል ዝገብሮ ስለውጢ ኬንያዊ ኢሳያስ ዝረኣየ ክኸውን ክኽእል ኣሎ ምክንያቱ ስርዓታት ምውዳእ ጥራሕ እኹል ኣይኮነን ኢሳያስ ክቕፅል ዝኽእል ዘሎ ምክንያት እቶም ኣብቲ ስርዓት ኣብ ኤርትራ ዘለው ኢንስቲትዩሽንስ ወይ ትካላት ንዕኡ ኣብ ስልጣን ንክፀንሕ ዝሕግዙ ጥራሕ እምበረይ ንረብሓ ህዝብን ሃገርን ዘለዎም ኣይኮኑን ሕጂ ወላ ነቲ ስርዓት ኣውዲካ ነቲ ናትካ ራእይ ነቲ ናትካ ዕላማ ቀፃልነት ገይሩ ክኸደሉ ሰርቫይቭ ክገብረሉ ዝኽእል ኣብታ ነፃ ኤርትራ ክሕሉ ወይ ሰፖርት ክገብር ዝኽእል ኢንስቲትዩሽንስ እውን ክፍጠሩ ከም ዘለዎም ኣብ ግምት ኢኻ ክስርሓሉ ኣለዎ እዚ ከዓ ፅባሕ ክግበር ዝበሃል ኣይኮነን ሕጂ ክስርሓሉ ዘለዎ ነገር እዩ እቲ ዘይኮይኑ ምስ መፀ ለውጢ ትብሎ ከለኻ እቲ ኢሳያስ ተኣልዩ እቲ ዘሎ መሓውራት ናርቱ እዩ መን ይመፅእ ኣይትፈልጥን ኢኻ ስለዚ እቲ ውዳበሲ ብጣዕሚ ኣገዳሲ እዩ ኩሉ ከዓኒ ኣይ ቲንክ ከም ዝመስለኒ ዘሎ ቦትኡ ንሪኦ ዘለና መስለኒ እዛ ቻፕተር እዚኣ ናብኡ ዝኣቱ ዘሎ መስል ተስፋ ገብር ከዓኒ ኢፌክቲቭ ዝኾነ ጥርናፈን ጥርናፈ ክፈላለ ክእል ግን ነቲ ምስ at the end of the day እዚ ቃልሲ እዚ ናብ ኤርትራ ወይ ኣብ ጥቓ ኤርትራ ክቐርበሉ ዝኽእል መገዲ ክፍጠር ክኽእል ኣሎ ሕጂ ናብኡ ከምርሓና ናብኡ ክንበፅሕ ዘኽእለና ስራሕቲ ኢና ክንሰርሕ ዘለና ኮይኑ ይስማዓኒ እቦ ኣለኻ እታ እንኮ ፍታሕ ንሳያ
اتي تاريخاو مصاصانا ግን تي ውዳበ ክትውደብ ከለኻ ምምቕቓል መጽ ሓሳባት ፍልይ ይመጽእ እሞ ንሓሳብ ዘይተፃወርነት ስለ ዝፀንሓና ከዓ ኣብ ሓንሳብ መፂና ኢልካ ትሕጎስ እሞ ኣብ ውሽጢ 3 ወርሒ ትፈላለ ከምኡ ዓይነት እቲ ታሪካዊ መጻጻናስ ንዕኡ ንኸምዚ ዓይነት ጥርናፈ ንኸይገብር ዘስግኦ ዶ ይመስለካ ብዓይን እንተኣሽሞ ትሪኦ ከለኻ ነዚ ንኸይከውን ከ እዘን ኣብ ደንበ ፍትሒ ዘለዋ ውድባት ኹን ምንቅስቓሳት ሲቪካዊ ማሕበራት እንታይ ተራ ክፃወቱ ኣለዎን ትብል ኣነ ብወገነይ ክሪኦ ከለኹ እቲ ሓደ ጥርናፈ ምዃን ብዙሕ ግዜ ኣሉታዊ ነገሩ እንዳገደደ ስለ ዝመፀ ኢና ዝስክፈና ኮይኑ ዝስማዓና ምጅመር ከለዎ ዝከረካ እንተኮይኑ ዲሰንትራላይዝድ ወይ ከዓ ዘይምእኹል ዝኾነ ኣካይዳ እዩ ዘድሊ ዝብል ባህላ ነይሩ መብዛሕትአን ከተማታት ከምኡ ዓይነት እየን ዘዕዒመን ነይረን ሕጂ ናብዚ ካልኣይ መድረኽ ኣብ ዝድየበሉ ግን ናብ ሓደ ጥርናፈ ሓደ ብዙሓት ጥርናፈታት ኣብ ዘለዎ ሓደ ጥርናፈ ምፍጣር ኣስጋእነቱ ማዕረቕ ክንደይ ኢልካ ተኣሽም ተብሎ ብኡ ኣንግልካ ትሪኦ ከላ هو ردعني حجي اتي تتقاومه ወይ እቲ ደላይ ፍትሒ ጽቡቕ ተሞክሮ ይብሉና ኣብ ማለት ኣብ ጥርናፈታት ከም ዝበልካዮ ሓደ ዓይነት ጥርናፈ ክህሉ ከሎ ብዙሕ ፀገማት ይመጽእ ሕጂ ግን እንታይ ኣብዚ ሓደ ኣብቲ እታ ኢኩዌሽን ሓንቲ ዝጎደለት ነገር ነይራ ሕጂ ልክዕ ምናልባት እቲ ኣገባባት ሕጂ ኣነ ኣምኖሰይን ሓደ ውድብ ክኸውን ኣለዎ ገለ ይኮንኩን ዝብለ ተስፋና ዝኽእል ዲስካስ ይገበረሉ ግን ብከይተ ጠርናፈና ግን ክስራሕ ዝኽእል ነገር የለን ካብዚ ንላዕሊ ምክንያቱ ወይ ካኒ እቲ ዝዓበየ ነገር ክንሰርሕ ክንክእልን ኢና ሕጂ እቲ ጥርናፈ እንታይ ይመስል ዲስካስ ክግበረሉ ይኽእል ሕጂ ግን እቲ ዝሓለፈ ተሞክሮታት ሕማቅ ስለ ዝነበረ ጥርናፈ ፈሪሕና ክንሃድም ኣለና ማለት ኣይኮነን ስለምንታይ ኢፌክቲቭ ኣይነበረን ንዝብል ኣነ ሓደ ዓብዪ ብኩራት ነይሩ እዩ እቲ ብኩራት እዚ ከዓ እዚ ብርጌና ሓሞድ እዩ እዚ መንእሰይ ኣይነበረን ኣብቲ ጥርናፈ ብከምዚ ዓይነት ስፍሓት ብከምዚ ዓይነት ተወፋይነት ኣይነበረን ሕጂ ሓደ እዚ ሓይሊ እዚ ነቲ ዝነበረ ጌጋታት እውን ድኽመታት ፎርስ ክኾነ ክእል ሕጂ ስጋ ሕጂ ወላ ሕጂ እውን እኮ ኣብዚ እኮ ሓደ ከምዚ ተኾነ ዶ ወይ ከምዚ ዝብል ኣረኣያታት ኣሎ ሕጂ ክግበር ዘለዎ ንዝኾነ ይንኣስ ይዕበይ ግሩፕ as long as ኣብቲ ዕላማታት ናይ ብርጌና ሓመድ ዝሕሳማዕ ኮይኑ ምስምዑ ፅቡቅ እዩ ምክንያቱ ዘይረኣየካ ጌጋታት እውን ክህሉ ክእል ዝኸውን እቲ ከምኡ ዓይነት ኣካይዳ ከዓኒ ኣይ ቲንክ ይሰርሕ ኣሎ ይረአይ ኣሎ ምክንያቱ ብዙሕ ዘካትዕ ብዙሕ ክስታት ኣይትርኢን ነቲ ዘሎ ከዓኒ ብዲስካሽን ክፍታሕ ይረአይ ኣሎ which is very positive ስታይ ሕጂ ግን ነቲ ዝበልካዮ ነቲ ዝነበረ ጥርናፈታት ሕጂ እውን እቲ ብሉፕሪንት ዝነበረ ናይ ህዝባዊ ምንቅስቃስ ድዩ ናይ ይኣክል ድዩ እቲ ዝነበረ እንታይ ዝበሃል ስትራክቸራል እንታይ ዝበሃል ሕማቅ ድዩ ነይሩ ዘይሰርሓሉ ምክንያታት ዳ እምበሪ እቲ ኣገባብ ኣይኮነን ሕማቅ ነይሩ ኤግዛክትሊ ያ ሕጂ ከነስርሖ እዩ ዘለና እምበር እዚ ስለዚ ሰርሐ ወይ ከዓ ካልእ ክሰርሕ ዝኽእል ምምፃእ ከዓ ሓሳብካ ፅቡቅ ግን ናይ ህዝባዊ ምንቅስቃስ ክንብል ንኽእል ናይ ትምረት ክንብል ንኽእል ናይ ይኣክል ክንብል ንኽእል ኤፌክቲቭ ክኸውን ዘይከኣለ እቲ ስትራክቸሩ ሕማቅ ስለ ዝኾነ ኣይኮነን ኢለ እየ ዝኣምን ካልእ እዩ እቲ ጉድለታቱ ሕጂ ግን እዚ ማዕበል እዚ we cannot afford እዚ ነገር እዚ ፌል ትገብር እዚኣቲ ኩሉ እቲ ወላ እዞም ናይ ኣብዚ ቃልሲ ነዊሕ ዝገበሩ ተቃለስቲ ከበርክትዎ ዝኽእሉ ካብ ተሞክሮኦም ኣሎ ተስርሖም ዘይከኣለ ክፅቡቕን ሕማቕን ሼር ክገብርዎ ክኽእሉ ኣለዎም እዚ ናቶም ክውንንዎ ኣለዎም ናይ ኩሉ እዩ ንመንእሰይ ኢልካ ጥራሕ ሕሊፍካ ዝውሃብ ነገር ኣይኮን ስለዚ ነቲ ክሳይሲ ነቲ ውዳቤ ክንፈርሖ የብልናን and that's the only way ካልእ
ኣማራፂ የለን ከም ተዓንቶ ዝበልናዮ ሲ ዘይተወደበ ሳዕቤኑ እንታይ ምዃኑ ርኢናዮ ክሳያት ከተውድቕ ትኽእላ ስርዓታት ዲክታተርስ ከተውድቕ ትኽእላ ግን ኣውዲቕካ እስኻ ነታ ኣብታ ስቴሪንግ ዊል ክስታይ ክህልወካ ኣሎ ኣብታ ስቴርሶ ኢልካ ክህልወካ ኣለዎ ክህልወካ ተኮይኑ ከዓኒ ጠርናፈኻ ይሕይልካ ኢኻ ክህልወካ ዝኽእሎ ሕጂ ብርግን ሓሙድ ናይ ንኻልኦት ዓብሊልካን ገለ ክትከይድ ኣይኮነን ዘሎ ግን እዚ ነገር እዚ ተራእይ ኣብ ታሪክ ናይ ተቃውሞ ኣብ ደገ ተራእይ ዘይፈልጥ ሓይሊ ዝረአይ ዘሎ ኩሉ ከዓኒ እጃሙ ከበርክተሉ ዘለዎ ይመስለኒ ድኽመታት ተሎ ኣብቲ ድኽመታት እንዳኣረምካ ዓበይቲ ስራሓት ክስርሓሉ ዝኽእል ኣጋጣሚ ተፈጢሩ ዘሎ ስቲል ኣነታ ውዳበ ብጣዕሚ ኣገዳሲ ኮይና ትስማዓኒ እንፅበቅ ኣለካ እቲ ሓደ ካብቲ መንእሰያት መብዛሕትኡ ግዜ ስምረት ኢዋይሲ ኢዋይሲ ኢዋይጂኤም ዳብልካ ትዝርዝሮ ከለካ ብሩህ መጻኢ ሓድነት ተፍትሒ እዚኦም ኩሎም ኣለዎም ዲ ግን መብዛሕትኡ ግዜ ዝቦክር ዝነበረ ንኣድሽ ተወሳኺ ኣብቲ ናይ መንእሰይ ምኻድሲ ንፁርነት ናይ ዕላማ እውን ነይሩ ንፁርነት ናይ ዕላማ ምጉዳል እውን ነይሩ ኮይኑ ስማዓኒ ንምንታይ ኣብላ ደሊ በሰላም ድኻ ትደሊ ብጎንፂ ኢልካስ ክትካታዕ ኣብ ሓደ ውድብ ኣብ ሓደ ግሩፕ ኮንካስ ብዛዕባኡ ትካታዕ ግዜ ሓልፈካ ኣብዚኦም ግን ከምኡ ዓይነት የለን ሕጂ ካብቲ መክሰብ ማለት እዩ ሕጂ ነዚ መክሰብ እዚ ከመይ ጌርና ንጥቀመሉ ግን ከምዛ ዝበልካዮ ምምያጥ ኣገዳሲ እዩ መንእሰያት ሕጂ ኣሕዋትና ንኣሽቱ ኣብ ምያጥ ክኣምኑ ክጅምሩ ከም ዘለዎም እዩ ኣብ እንታሽም ከይድካ ወይ ምኽሻል ናይ ስርዓት ዝገብሩ ነገራት ጥራሕ ዘይኮነሲ ኮፍ ኢልካ መጻኢና እንታይ ክኸውን ኣለዎ ኣብ ዝብል ምምያጥ ኣገዳሲ እዚኻ ብከተማታትና ክንጅምሮ ከም ዘለና ኣብ ከተማታትና ኣብ ነብሰ ወከፍ ከተማታት ዘሎ ደላይ ፍትሒ ሓጋዚ ተራ ክፃወት ይኽእል እዩ ንዑ ከዓ ብኸመይ ዝኽእል ካብ ተመክሮ እንታይ ፌል ነግበሮ እንታይ ኸ ክጥንቀቑ ከም ዘለዎም እንዳነገረ ኣብቲ ምይጣት እንዳኣተወ ኢንፍሉዌንሻል ምዃን ዘይኮነ ሓሳባት ምሃብ ንዖም ምስናዕ ብዙሕ ተራ ክፃወት ስለ ድኽእል ኣብ ከምኡ ግን ካብ ምያጥ ግን ክንሓድም የብልና ህግደፍ ሙዳኦ ኣይተርፍኒ ኢትዮጵያ ኢህወደግ ኣውዲቖም ካብ ኢህወደግ ዝገደደ ዓብይ ዝበሃል ብልፅግና ዝበሃል እንታሽም ምፅኦም ከመይ ሕንፍሽፍሽ ኢትዮጵያ ክትህሉ ዲ ኣይትህሉን እያ እንዳተባሃለ ይሕተት ኣሎ ሕጂ ማለት እዩ ስለዚ ምምያጥ ብጣዕሚ ኣገዳሲ ከምዚ ኤፍሬም ወይ ዝበልካዮ እቲ ንፁርነት ናይ ዕላማ ግን ከምዘይበታትነኩም እዚ ዘይኮን ነገራት ንኣሽቱ ነገራት እሽሽ እንዳበልካ ሓሊፍኩም ናብኡ ክጥምቱ እተን ከባቢና ዘለዋ ሃገራት ከዓ ሰላም እንተኮይነን ከዓ ናብአኑን ኢድካ ምዝርጋሕ መንእሰያት ኣብተን ሃገራት ዘለዉ ኣብ ሱዳን ኣብ ትግራይ ኣብ ኢትዮጵያ ኣብ ጅቡቲ ኣብ ዝኾነ ዘሎ ናይ መንእሰያት ምውዳባት ምስኦምን ሓባር ይህን ምባሃል ምጅማር ብጣዕሚ ኣገዳሲ እዩ በይንኻ ኣብ ኤርትራ ዝፍታሕ ሽግር ጥራሕ ኣይኮነን ዘለና ሕጂ ቀርኒ ኣፍሪካ ዝበሃል ብሓፈሻሲ መፍትሒ ክረክብ እንተኮይኑ ካብዚ መንእሰይ ሓይሊ ክገብር ዝኽእል ኮይኑ ይስማዓና ኣነ እውን እንተተኻኢሉ ሕጂ ዝሓለፈ ሰሙን ክልተ ሰሙን ገብር ሲምፖዚየም ነይሩ ናይ ብፈልሲ መብዛሕትኦም መንእሰያት ጥራሕ 95% መንእሰያት ሓደ ዶክተር ነይሩ ብዛዕባ ናይ ስነ ኣእምሮ ፀቕጢ ዝገብረሎም ዘሎ ብዛዕባኡ ክዛረብ እምበር መብዛሕትኦም በቃ መንእሰያት እዮም ነይሮም ሕጂ ኣብኡ ትሪኦ እቲ ዲስከሽን ካብ ትግራይ ነይሮም ናይ ትግራይን ናይ ኤርትራን እዮም መብዛሕትኦም እቶም ኤርትራውያን ነርና ካብ ትግራይ እውን ነይሮም ንኣሽቱ መንእሰያት ኣብዚ ዝዓበዩ ወላ ኣብ ትግራይ ዘለዉ ትሪኦ ከለካ ነንሕድሕዶም ምርኻብ ምጅማር ዓብይ ለውጢ ከምፅእ ከም ዝኽእል ይረኣየካ እሞ ኣብኡ እውን ክንሕግዞም ኣለና ዝብል እምነት ኣለና ልክ it's very very important እዛ ክታይሲ እንታ ብሕልፊ ነቲ ኣብ ውሽጢ ናይ ለውጢ ሓይሊ ኣሎ ኢለ ዛ ኣትሊስት ድሌት ዘለዎ ትዝበት ኣሰብ ኣሎ ሕጂ እዚ ማዕበል እዚ ምስኡ ትላገብ እንተደኣ ኮይኑ ወይ ምስኡ ወይ ምስ ትጥቁ ዘሎ ኣብ ትጥቃ ኤርትራ ዘሎ
حيلي كنا لاقبو خنتلالنا حجي أبزي زلو درجة سعرناينا نزناي زلو سرعة حجي تأتكرون أن وش تفخون تخينو نزلت لذلها أبتي خباب زلو حيلي متأثر كدلي كنت أساسا تخينا جن كنت نتعامل زلنا أتعود دابع مهناتو سي منينا قليتنا كمتا قليتان يرى ترعينا إلامانا سلاينا أنا تشيرنا ساحن قبل كلامنا تقعد أخذ جمر كخلال الله إذا أني already كتماتات بب ختمان نهي برجع نحمدو الله حجتن كتماتات أرتن قرطي حلوة ودابن تترنافن ده حري بزمة سلوخ أني تي زمدنا يجمر مالك كم خالم جي واشنطن نس أتلانتا مش شارلت زام زرحلو أجوابات كفتري مالك حجي بعلو ناتشراليزم تي مقررة مخنيات already ونكو أرلوكون نري لنا تي سنسلتي كاب نرويج زمت نابزي كاب سويدن زمت نابزي نري لنا بقول لكو الراخب علو حجي ونكو نسي من أمريكا تباهيلون هاي بريجيت نحمدوكو ركبات جبرالي نعلم لخاو تباهيلون كو ركبات جبرالي حجي نازجن قال عين ستراكشر نتحزو زبل حسابي زلاني مبر ألوكو تجميرو كله نسيخ أتودابي مالتكو Thank you فانا صبو نيرو أمود أتا كتبلو تدلي انتليو زيا سيخ نبلا نيرونا تبلو نجر تدلي تنحتو تاتي ودينا الله كم لازبنا ومعللنا إذا حسق زقرفون بس بوغن كات وصوهم تليكا عدلك بكا أنا نتحجي نتي أبسايد لاين زلو خوين السمعان زلو بفلاي إتي نوي حق أسس أنا أو الدبات أنا أبتي سايد لاينز كوين كاميراي تطوك له حجي أكل نيزخون الله وزبل من هذاني يأكل تعذب مخاني أكل حجي إجامو كبركت كخيل له بزنا يزي معبل زي زون عينت intimidation كرولية زي عقبول نجارات له أتيون إيه مين كبحال له ساس لزلو عدلات لزلو حجي كله استمهره أبتقال كنوح السنة عبق الرول كل ويخ إلو جنة بالجنة حجي إذن نجار زخاني عبي تسفى جيرو زلو تسفى طرح خوينو كهي مخي ترف ناكلو إجام سلزحتت حدرات آخر بالزدالي نتوش تحقر زلو خاني نزي زقبر زلو بو وجن تجبر زخل نجار نخجبر متوعي مثلاي اتهم أبصراوي زلو بحد ولا أمريكانات زلو أمريكانات نهت السرعة زلو حزبي أرفع يقربها لايو تمالي زقبركم وبدري لزحتكم يلا تعيموهم كم زي له كل سفلت حجينا زي لوتي أكل كوينهم نخسر حلو زخلو مجد هتكفترو أبغون تاريخ زي رفع أكسام كجبرو تمالي زبدلكم تمالي زبلاشكم ويلو زو سبعة كيلوني مهنياتو تيجيغا تحلفي حجيجن إزجيغا خطلي يقولوا سلذي نزي نبرجنا حمدو ويكان سمعوا معبل إيرتراون آتيو تي شجر المكران حزبنا كذب تعلو جزء حجر كون تسفى قبر من ساخذ ذلك thank you إفار thank you سلذي هبكان نعدل قبل سمعتنا مسحونا إفريم كحساي كاب شالت نورث كارولاينا زنبرنا صانحت أبزي زازيمنا لنا زخونا حتون ريتون أبزي دايزي كم دي حساب على نتقول أنت اللي هم كأربع حرنات الجيميلات كاملكم تسيفكم لنا كم رغبكم قرباتنا بسترفة سناي كنا يقبلنا سناي جزي صوم نقولاتنا بإسلامنا بخستاننا نصومنا زلنا حجمو بصلوت نحوسله يأنير لي إفار. Thank you doctor. Thank you so much. دعمي هذا مسكن. Thank you. زي دمت عرب حرنتيو. لقحتنا تكبر معرزة تامرت كرماس حيين مفتار قحقح زوفرت عرب حارنت مركوس هزباونت عرب حارنت مركوس هزباونت عرب حارنت
ቅኒት መዝሙራ ንውድዓውነት ኣባይታ ዘሎ ሕያው ኩንነት መኻልእ ሓቂ ምዕዶ ኣበርቂ ዓርቢ ሓርነት ናይ ተስፋና ስንቂ ዓርቢ ሓርነት